በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላና ይኹን። ስድራ ልዑል እግዚአብሔር ከመይ ሰንበትኩም? አሜን። ልዑል እግዚአብሔር አምላክና ብምሕረቱን ብቸርነቱን ክሳብ ዛኽብር ተኢታት ፅሒና እሞ ሽሙ ዝኽበረን ዝተመስገነን ይኹን። አሜን። እምበኣር ካብ መቐፀልታ ኣብ መንፈሳዊ መኣዲ ኣብ መዓልቲ ጎይታ ዝብል 7ይ ክፋል ኣቕሪበልኩም ነይረ እየ። ሕዚ ድማ 8ይ ክፋል ሒዘልኩም መፅእ ኣለኹ። ናብኡ ከፍለኩም እየ ሰናይ ምክትታል። መንፈሳዊ መኣዲ መዓልቲ ጎይታ ኢየሱስ ክርስቶስ ኣብ ብሉይ ኪዳን ዓለም ዝፈጠረ ቃል እቲ ቅድሚ ኣምላኽ እሙን ኣገልጋሊ ዝነበረ ነቢይ ሙሴ መፅሓፍ ክፅሕፍ ከሎ ብመጀመርያ ዘቕመጦ ቃል ከምዚ ዝስዕብ እዩ። በቀዳሚ ገብረ እግዚአብሔር ሰማየ ወምድረ ኣምላኽ ብመጀመርታ ሰማይን ምድርን ፈጠረ። እዚ ድማ ብቀዳማይ ክፋል ግዜ ዝተፈጠረ ፍጥረትን ንዕኡ ዝፈጠረ ኣካልን መን ምዃኑ ዝሕብር ቃል ክኸውን ከሎ ተወሳኺ ነዚ ዓለም እዚኣ ዋና ከም ዘለዋ ግዜ እውን ናይ እግዚኣብሔር ፍጡር ምዃኑ ካብዚ ሓሳብ ክንሕዞ እንኽእል ነገር እዩ። መጀመርያ ማለት ብመጀመርያ ለይቲ፣ ብመጀመርያ ሰዓት፣ ብመጀመርያ ደቂቕ፣ ብመጀመርያ ሰከንድ ቅድሚ ኩሉ ኣምላኽ ሰማይን ምድርን ከም ዝፈጠረ ነቢ ሙሴ ምስ ሓበረ ወንጌላዊ ቅዱስ ዮሃንስ ድማ ኣስዕብ ኣቢሉ ወንጌል ክጅምር ከሎ ቃል ብቅድሙ ነበረ፣ እቲ ቃል ድማ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ኢሉ ብሓይሊ መንፈስ ቅዱስ ዝፀሓፈ ወንጌል ዮሃንስ ምዕራፍ 1 ደጊሙ እውን ኣብ መልእኽቱ ብዛዕባ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ ባዓልትና ዝረኣናዮ፣ ዝጠመድናዮ፣ ባዕዳውና ዝረምሰስናዮ ቃል ህይወት ንነግረኩም ኣለና ክብል ተዛረበ ኣብ ቀዳማይ ዮሃንስ ምዕራፍ 1 እምበኣር እታ ነቢይ ሙሴ መጀመርታ ኢሉ ዝጠቐሳ ቃል ዓለም ክፍጠር እንከሎ ዝነበረት መጀመርታ ክትከውን ከላ እታ ቅዱስ ወንጌላዊ ክልተ ግዜ ብቅድሙ መጀመርታ እናበለ ዝደጋገማ ቃል ግና ዓለም ቅድሚ ምፍጣር ዝነበረት ናይ መጀመርታ እያ። ብካልእ ኣበሃህላ ኣብ ኦሪት ዘፍጠር ዘላ ዘመን ክቆፅራ ከሎ ወንጌላዊ ዝደጋገመ መጀመርታ ግና ወዲ ሰብ ክበፅሓ ዘይኽእል ቅድሚ ምፍጣር ዓለም ዝነበረት መጀመርታ ተባሂላ እያ ብነገረ መለኮት ሊቃውንቲ ትግለፅ። ስለዚ እምበኣር ሰማይን ምድርን ዘምፀአ ወይ ነታ መጀመርታ ዓለም ዝፈጠረ መን እዩ እንተደኣ ተባሂሉ ነቢይ ሙሴ እግዚኣብሔር ብዝብል እዩ ኣቕሚጥና ዘሎ ዘፍጥረት ምዕራፍ 1 እግዚኣብሔር ዝብል ቃል ድማ ብቋንቋ ግዕዝ ክፍታሕ ከሎ ኣብ ውሽጡ ሰለስትነት ኣለዎ። ሙሴ ብዝፀሓፈ ቋንቋ እንተደኣ ርኢናዮ እውን ሰለስትነት ኣለዎ። እዚ ማለት ሙሴ ንመፅሓፉ ኤሎሂም ብዝብል ቋንቋ ዕብራይስጥ እዩ ፅሒፍዎ። ኤሎሄ ንሓደ ቁፅሪ ክተመልክት ከሎ ኤሎሂም ከዓ ልዕሊ ክልተ ንዘለዉ ቁፅሪ እዩ ዘመልክት። ስለዚ መን እዩ ንዓለም ፈጢርዋ እንተደኣይና ሕፅር ዝበለ መልሲ እግዚኣብሔር እዩ ክዝርዘር ከሎ ግና ብሓድነቱን ሰለስትነቱን ናብ ዝብል ኢና ክንመፅእ። ምክንያቱ እግዚኣብሔር ብኣካል ብናይ ኣካል ግብሪ ብስም ሰለስተ ምስ በልና ብሓሳብ ብመለኮት ብኣገዛዝኣ ብባህሪ ግና ሓደ ስለ እንብል ብሓደ ንዓለም ከም ዝፈጠርዋ ብሓደ ድማ ኣድሒኖማ ኢና ክንብል ብፍቓድን ብፍቓድ ኣቦውን ብፍቓድ መንፈስ ቅዱስ መፅኡ ኣድሓነና ከም ዘሎ ቅዱስ ኤፍሬም ሰራዊ። ነገር ግን ናብቲ ናይ ኩነት ስሞም ንመፅእ ልቢ፣ ቃል፣ እስትንፋስ መፅሓፍ ቅዱስ ንወልድ ብቃል ስለ ዝፅውዖ ኣብ ወንጌል ዮሃንስ ምዕራፍ 1 ቁፅሪ 14 ራእይ ዮሃንስ ምዕራፍ 19 ቁፅሪ 13 እንደገና ዓለማት ብቃሉ ተፈጠሩ ዝብል ክፋል መፅሓፍ ቅዱስ ስለ ዘሎ መን ደኣ እዩ ትፈጣሪ እንተደኣ ንወልድ ጥራይ ፈጣሪ ዝገብሮ ክንብል ንኽእል ኢና። ኣብ መዝሙር ዳዊት 33 ቁፅሪ 6 ነገር ግን ብፍቓድ ብሓሳብን ብኣፈጣጥራን ሓደ ምዃኖም ኣብ መንጎኦም ምንም ፍልይ ከይመውት ኣብ ዝተፈላለየ ምዕራፍን ቁጥርን
ዓለም ብኣብ ብወልድ መንፈስ ቅዱስ ተፈጥረት ዝብል ብዙሕ ስለንረክብ ንኩሉ ብምስምማዕ ሰለስቲኦም ፈጠርቲ ሰለስቲኦም ተመለኽቲ እዮም። ከምቲ ወንጌላዊ ዮሃንስ ዝበሎ ግና ወንጌል ዮሃንስ ምዕራፍ 5 ካብ 22 ክሳብ 23 ፍጹም ሰብ ምዃኑ ካብ ኣብን መንፈስ ቅዱስን ዝተሓተ ኮይኑ ዝስምዖም ሰባት ንከይህልው ምፍጣር ጥራይ ዘይኮነስ ፈርዲ እውን እንተኾነ ኩሉ ኣቦኡ ንዕኡ ከም ዝሃቦ ካብ ነገረና ንሱ ፈጣሪ እዩ፣ ንሱ እውን ፈራዲ እዩ። ዮሃንስ ምዕራፍ 1 ቁጽሪ 1-10 ቀዳማይ ተሰሎንቄ ምዕራፍ 2 ቁጽሪ 3 ካልኣይ ጴጥሮስ ምዕራፍ 3 ቁጽሪ 5 ዕብራውያን ምዕራፍ 1 ቁጽሪ 1 ቀዳማይ ቆሮንጦስ ምዕራፍ 8 ቁጽሪ 6 ማቴዎስ 25 ቁጽሪ 3 ወንጌል ዮሃንስ ምዕራፍ 5 ቁጽሪ 22 አሜን። እዚ ኣላዕዚ ጀመረ ጀሚሩ የፈጸመና ልዑል እግዚአብሔር ኣምላኽና ክብሪ ምስጋና ይኹን።